እዞም ኣብ ስዑድ ዓረብያ ንክትዛረቦ ንክትገልጾ ኣብ ዘሰክፍ ኩነታት ዘለው ኣሕዋትና ወገናትና ኣብ ከቢድ ኩነታት ዘለው ወገናትና ድምፂ ክንኮኖም ኣይንኽእልን ብሕጋዊ መሰረት ዝተዋሃበ ፍርዲ ስለዝኾነ ሕጊ ስለዝኾነ ሕጊ እዩ ምንም ክንገብሮ ኣይንኽእልን ሕጊ ናይ ምቕያር ዓቕሚ የብልናን ድምፂ ክንኮኖም ኣይንኽእልን ንብለኩም ኣለና ኢልኩም ብተደጋጋሚ ቪድዮ ትሰርሑ ዘለኹም ኣሕዋትና ያው ኣነ ኣይፈርደኩምን ኩልና ያው ማንም ትግራዋይ ኣይፈርደኩምን ሰኣን ምፍላጥ ወይ እትሕጊ ሰኣን ምፍላጥ ወይ ድማ ፍርሒ ዝወለዶ ክኾን ይኽእል እዩ እትሓሳብ እምበር ንትግራዋይ ኣብ ኣይኮነንዶ ትግራዋይ ከም ትግራዋይ ማንም ሰብ ብምዃኑ ጥራሕ ብጣዕሚ ዘሰክፍ ዘሰቅቕ ኩነታት ተግባር ፍጻመ እዩ ክሳዕ ክንድዝዩ ንጭክኒና ኢለ ኣይግምትን ግን ኣነ ሕዚ ክወቅስ ወይ ክነቅፍ ኣይኮንኩን መጽእ بعقمي بتازفلتا حدا كلتا زخونا عنقصات بخمي از حجزيو بخمي از فردزيو ابلع لزو محواتنا تواهيو زلو فردي حقاو زي يخونلو مخنيات انتاي ايو زبل عنقص تقيسه بخمي حقاو زي كونه فتحاو زي كونه زبل نواخم كبللكميه كساب موداتا تخطاتلوا ذا فيديو انا بتغرينيا ايه اترجمه خنغركم اتحقي عالم اقفاوي حق ايو International Covenant on Civil and Political Rights زبل حقي سبات كوينم بمفتارم طرح اب ملع عالم نزلو ቀይሕ ይብል ጸሊም ይብል ናይ ፖለቲካ አመለኻ خطاب بزي قدس عاليته بزي قدس نمانم سب فطور ود سب ኮይኑ بمفطارو ጥራሕ ተፈጻሚ ዝኸውን ሕግ እዩ ኣብ አንቀጽ 6 ንኡስ አንቀጽ 1 ዝኾነ ሰብ በህይወት ናይ ምንባር መሰል ኣለዎ every human being has inherent right to life and no one shall be deprived of his life arbitrarily ዝብል አንቀጽ አለና እዚ ማለት ማንም ሰብ በህይወት ናይ ምንባር መሰል ኣለዎ በሃበ ተረክበ ድማ ህይወቱ ክስእን የብሉን ይብለና ኣብ ንኡስ አንቀጽ 1 ኣብ ንኡስ አንቀጽ 2 ድማ even if death penalty is allowed it should be strictly in accordance with the law ይብለና እዚ ማለት ድማ ሞት ፍርዲ ኣብ ዝፍቀደለን ዓድታት ድማ እዚ ሞት ፍርዲ እዚው strictly within the law ክኾን እኒአዎ in accordance with the law እዚ ማለት ብሕጋዊ መንገዲ ኩሎም መሰላቱ ተኸቢሮምሉ ብሕጋዊ መንገዲ ተፈጺሙ እቲ ፍርዲ ብድሕሪኡ ኩሎም መሰላቱ ሙስተዋህውዎ እንድሕር ዳ ፍርዲ ተዋሂብዎ እዩ ተፈጻሚ ዝኾን እንተዳ ዘይኮይኑ ሕጋዊ መንገዲ እንድሕር ዳ ዘይተፈጺሙ እዚ ሞት ፍርዲ እዚው حقي تتأحيسو مالتيو سواء مسل تتأحيسو مالتيو إن accordance with the law كنبل تلناخه انتاي مالتيو بحقاو من قد النولو انتاي انت تمالي يوم زبل اب عنقص 14 از حق زيو fire and public trial زبل نيه قلت ان زخونه فردي مالت كفت زخونه ህዝቢ ኣብ ዝተኣከበሉ ንህዝቢ ንሓፋሽ ክፍቲ ኣብ ዝኾነ ፍትሓዊ ዝኾነ ፍርዲ ክወሃብ ኣለዎ بتوسخ the right to defense كوهاون يو ملسي نخهب نزموص كسي نستخصصو كسي ملسي ناي مهاب مسل تواهي وغودو عدل تواهي وغودو سالساي دما the right to interpretation اتو قانق اخا يفلط اديو زي يفلط اتخوين دما كترغومولو نيو اترغوام تغيرلو اتحق بدن بكفلط اخغبر نيو زتخصصو لخصون كنغورو نيو بتوسخ دما طبقا كوقصورو نيو طبقا ناي مركب access to lawyer كهلو ኣለዎ እዞም ባእታታት እዚኦም እዞም ኤሌመንትስ እዚኦም እንድሕር ዳ ዘይተማሊኦም ዝተፈረዶ ፍርዲ ሞት ፍርዲ እንተ ተፈሪድዎ ስፔሻሊ ሕጋዊ ኣይኮነን እዚ ፍርዲ እዚው ሕጋዊ እዩ ክንብል ኣይንኽእልን በቃ ብናይ መንግስቲ ኣካላት ብናይ መንግስቲ ፈጸምቲ ኣካላት ስለዚ ተፈረደ ጥራሕ ብሕግ ተፈሪዱ ክንብል ኣይንኽእልን ስለዚ ናብናትና ጉዳይ ክኖምጾ ከለና ናይዞም ኣሕዋትና ጉዳይ ክንሪኦም ከለና በሐቂ ክፍቲ ኣብ ዝኾነ ፍትሓዊ ዝኾነ መጋባእያ ነይሩዶ ቋንቋኸ ተተርጉሙሎም ዶ ካውኸ ዲፈንስ ናይ ምግባር መልስ ናይ መሃብ ዕድል ከተዋሂብዎም ዶ ንዝቀረበሎም ክሲ በአግባቡ መልስ ናይ መሃብ ዕድል ተዋሂብዎም ዶ ብተወሳኺ ጠበቃ ከረኺቦም ዶ ጠበቃ ከተቆፂሩሎም ዶ ነቲ ሕግ ዝፈልጥ ብደንቢ زن بعتات زين حنت انت قديلا فتحاوي ايكونن زي حجزيو بصرخ زوم بعتات زيهم تمالي يكون لكم كتحاسبوا دو انا بفصم اي حاسبن
بمنم تأمر بملء 4 يوم إزوم بأتاتات زيوم تفصيمهم يوم عدل تواهيبهم يزوم أحواتنا زبل قمت يبلين بزحات عبيتي ناي حقي صوب ميا أب عدنا زلخم إثيوبياويان كونوا تجارو بزي قدس بتقولوا بعقمهم كلنا اتحقي راح تيكونه سب أو النت وزي سلا بوليتيكا قداي خونه سلا خالي أجندة أيكونن سلا سب أو النت هنا نوقع زلنا هومانيتي بقى أب عالم زركب تجار بمخانم راح زي كونس سبات بمخانم راح نحناس قبل عليه كم زي وعل صباح قبل على حدا حونا قبل على حفتنا كم زي وعل صباح اتو وسانو زيس بمنتا انا رقصنيا كنكون نقل እና ክቡራት ተከታተልተይ ብዝተኻለኩም ሼር ኮፒ ሊንክ ጎወር ዋዛ ቪዲዮ ናብ ብዙሓት ዓበይቲ ማሕበራዊ ሚድያ ተጠቀምቲ ኣባጽሕዋ ብዓቕመይ ኣብ ሕጽር ዝበለ ግዜ እየ ዘን ዓንቀጻት እዚአን ንምግላጽ ነዋኽም ብምባል ሞኪረ እምበር ብዙሓት ዓንቀጻት ኣለው እዮም ነዞም ኣሕዋትና ነፃ ከውጾም ዝኽእል እንተነኣሰ ፍርዶም ከቕይር ዝኽእል ሞት ፍርዲ ዝነበረ ፍርዲ ናብ ካሊእ ዓይነት ፍርዲ ከቐይር ዝኽእል ብዙሕ ዓይነት ዓንቀጻት ኣሎ እዩ ብዝተኻለና ኩልና ንረባረብ እዞም ሓትና እትንኽእሎ ኩሉ ድሓር ኣብ ዘይንናስሐሉ ኩነታት ንግበር ኣሕዋተይ እቲ ኩሉ ዝከኣሎ ፈጣሪ ጽቡቕ የስማዓና ጸጽቡቑ ጠጥዕሙ የስማዓና ጎይታ ኣብ ዘለኹሞ ሰሰናዩ እናተመነኹ ሰላም ንዓኹም ይኹን ደቂ ዓደይ